ትርጉም ኣስማት ቦታታት ሃገርና ብዝግባእ ንፈልጦ ዶ ዝኸበርኩም ተዓዘብቲ? እስከ ንሓድሕድና ንተሓታተት። ትርጉም እንነብረሎም ዓድታትን ከተማታትን ንዝግባእ ንፈልጦ ዶ? መቸም ናይ መብዛሕትኹም መልሲ ኣይፋል ምዃኑ ፍሉጥ እዩ። በሉ ግንዛቤና ኣብ ኣስማት ዓድታትን ከተማታት ሃገርናን ንምዕባይ ዕላማ ዝተበገሰ ሓድሽ መደብ ንዒሚጎ ማለት ኣስማትና ኣስዒብና ክነቕርበልኩም ኢና። ሰላም፣ ከመይ ትቕንዩ ክቡራት ተዓዘብቲ መደብ ናትራን? ዓመተ ፍቕሪ፣ ሰላም፣ ቅሳነት፣ ራህዋ ክኾነልና እንዳተመነና፣ መደብኩም መደብ ናትራን ካብ 2018 ኣትሒዛ ዝተፈላለዩ መደባት ኣተኣትያት ኣላ። ሓንቲ ካብኡ እዛ ሎሚ ዘቕርበልኩም ዘለኹ መደብ እያ። እዛ መደብ እዚኣ ሰሙናዊ ኣብ ዝተፈላለዩ ዓድታት ብምኻድ ኣስማተን እያ ክተላልየና። ቅድሚ ኩሉ ግን በስመራ ኢና ክንጅምር። ሓቢርና ንከታተል። ክንደይ ጌርኩም ኣለኹም ኣስመራ? ዋ፣ ኣስመራ እንታይ ክንደይ እሞ ክብለካ? 50 ኸውን ዶ? ኖ፣ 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 ኖ። ኣስመራ እንታይ ምዃኑ፣ እንታይ ማለት እዩ ትፈልጥዎ? ኣይፈልጦ፣ ምናልባት ተረዳእኒ ነገር ተሎ እስኻ። ሕጂ ዋ ቁሩብከ ኣስመራስ ብምንታይ ተባሂሉ? ዝኾነ ቦታ ሽም ናይ ቦታታት ስኒ ስኢልካ ኣይኮነን ዝወሃብ። ኣስመራስ ካብ ምንታይ ተበጊሶም ኣስመራ ኢሎማ ኾኑ? እንዲ ካብ ምንታይ ተልዒሎም ከምኡ ከም ዘለዋ ኣነ ዝፈልጦ ነገር የብለይን ብዛዕባኡ። ትርጉሙ እንታይ ይብዎ እንታይ ይኸውን ኣነ ኣይፈለጥኩን ዘለኹ። እምበሪ ኣስመራ፣ ኣስመራ ዝበልዎ እንታይ እዩ? ጣልያን እዩ ውፅኢላ ኣስመራ። ጣልያን ባዕሉ ምሽ? መስለን ካብ ጣልያን እዩ፣ ጣልያን እዩ። ንሕና ድሕሪ ጣልያን ነይሩ ዝመፀ ነገር የለን። ጣልያን እዩ ኣስመራ ኢልዋ። ኣንብብለይ ኣስመራ፣ ጸብቕለይ ወለላ፣ ዕበይለይ ኣስመራ፣ ሰስንለይ ወለላ፣ ማዕርግለይ ኣስመራ። ትፈልጦ ዶ? ኣይፈልጣ። ኣይትፈልጦ? ኣይፈልጣ። ብምንታይ እያ ተባሂላ ኣስመራ? ኣነ ብዙሕ ኣይፈልጣን እየ። ፍቓደኛታት እንድሕር ኮንኩም ሓንቲ ሕቶ ሓተኩም ደልየ። ፈልጦ ተኾይና ሰሓራ። ኣብዚ ኣብ ኣስመራ ትቕመጡ? ንቕመጡ። ክንደይ ጌርኩም ኣለኹም ኣስመራ? መሊኡ። ኣስመራ እንታይ ማለት እዩ? ኣስመራ መጸውዒ፣ መጸውዒ እምበር ዋላ ሓንቲ። ካብ ምንታይ፣ እንታይ ማለት እዩ ትርጉሙ? ካብ ምንታይ ተበጊሶም ኣስመራ ኢሎማ? ኣስመራ ደኣ እንዴ ኣይርዳእን። ካብ ምንታይ ከም ዝበልዋ እንዴ። ታሪኽ ናይ ኣስመራስ እንታይ ክኸውን ይኽእል? ኣስመረይቲ ካብ ሰሚረ ዝኾነ እዚ ድወፀ ኮይኑ ስማዓካ ጥቓልክ። ከመይ ማለት ሰሚራ? ከባድ እያ። ግን ከምኡ ዓይነት ኮይና ስማዓና ኣነ። ሰላማት ሓፍቲ፣ ደሓን ዶ? ከመይ ውዒልኪ? ከመይ ኣለኺ? ደሓን ዲኺ? ፍቓደኛ እንድሕር ኮንካ ክደሊ። ኣብዚ ኣብ ኣስመራ ትቕመጢ? እወ፣ ኣስመራ እየ ዝቕመጥ። ሽምኩም መን እዩ? ሰላም። ሰላም በኽረጽዮን። ኣብ ኣስመራ ክንደይ ጌርኪ ኣላ? ካብ ዝውለድ። 27 ዓመት ማለት እዩ። ኣስመራ እንታይ ማለት እዩ? ኣስመራ፣ ኣስመራ ደኣ፣ ካብ ኣዝመራ ገለ ዝብል ዝወፀ ኮይኑ ስማዓኒ ንኣይ። ካልእ? ኣይፈልጣን እየ። ዓመታት ተሳቂኺ። ደሓን ዶ? መን እዩ ሽምኪ? ሰናይት። ሰናይት ሙሴ። ኣበይ ኣብዚ ኣስመራ ትቕመጢ? እወ። ገዛ ዋንዳ በዚ ላዕሊ። ክንደይ ጌርኪ ኣለኺ ዕድመ? 12። እወ። ኣስመራ እንታይ ማለት ትፈልጢ ዶ? ሰሚርና። ሰሚርና ማለት እዩ? ኢልኪ? ናይ ገዛ መምህር። ናይ ገዛ መምህርኩም እንታይ ኢልኪ? ሰሚርና። ኣርባዕተ በበይነን ነይረን፣ ጸላኢ ምስ ኣጥቅዐን ብሓንሳእ ኮይነን፣ በበይነን ኮይነን ከጥቅዖ ምስ ኣይከኣላን፣ ብሓንሳእ ምስ ኮና ሰሚርና። ምስ ሰሚረ ምስ ኣጥቅዖ ኣስመራ ሰሚርና፣ ጸጋጊዕ ኣስመራ። Thank you። ሰላማት ኣቦይ፣ ከመይ ኣለኹም? ደሓን ዶ? ከመይ ውዒልኩም? ደሓን ዲኹም? ፍቓደኛታት እንድሕር ኮንኩም ሓንቲ ሕቶ ክሓተኩም ደልየ። ሽምኩም እሞ መን እዩ? ሃብተኣብ ዘርኣጽዮን ይበሃል። ኣቶ ሃብተኣብ፣ ኣብ ኣስመራ ዲኹም ትቕመጡ? ኖ፣ ባጽዕ። ነስመራ ክትፈልጥዋ ዶ? ያኒ፣ ቁሩብ። ኣስመራ ዝኾነ ቦታ ስኒ ሽም ክትህብ ከለኻ ስኢልካ ኣይኮንካን ትህቦ። ኣስመራ ክብሉኻ ከለዉስ ካብ ምንታይ ተበጊሶም ይኾኑ ኢልኩም ትሓስቡ? ኣስመራ ክብሉ ከለዉ ከም ታሪኽ፣ ኣርባዕተ ሰብ ናብራ ነይሮም፣ ከምዚ ሳግም ኮይኖም ዝመጹ በየቦትኦም። ያኒ ድሕሪ እዚ ዓሚቕ ቦታ ምስ ነበረ፣ ብሓንሳእ ሰሚርናስ ክንቅመጥ ኢሎም ብፍታዎም ምስ ተሰማምዑ፣ እቶም ሰብኡት ናብ መገሻ ክኸዱ፣ እተን ኣንስቶም ካብ ሓደ ኮና ሰሚረን ምስ ጸንሕኦም ኣስመራ ኢሎማ ይብሉና ከም ታሪኽ። ደሓን ዶ? መን እዩ ሽምካ? ሰናይ። ሰናይ መን? ሰናይ ናታን። ኣብዚ ዲኻ ትቕመጥ? እወ። ኣብ ኣስመራ ማለት እዩ? እወ። ኣስመራ እንታይ ማለት ትፈልጦ ዲኻ? ኣስመራ እንዴ፣ ኣስመራስ ኣይፈልጦን እየ። ዓምብብለይ ኣስመራ፣ ጸብቕለይ ወለላ። ኣላ ሄርሜላ። ክንደይ ጌርኪ ኣለኺ ኣብ ኣስመራ? ካብ ዝውለድ ማለት እዩ። ኣስመራ እንታይ ማለት ትፈልጢ ዲኺ? ኣይፈልጦን እየ። ቁሩብ ከ እንታይ ማለት እዩ? ካብ ምንታይ ተበጊሶም ኣስመራ ኢሎማ ክኾኑ ይኽእሉ? እንዴ? ኣስመራ የስመራና፣ ኣስመራ። ሽምክን መን ክብል? ለምለም። ማማ ለምለም ኣብዚ ዲኽን ትቕመጣ ኣብ ኣስመራ? እወ። ክንደይ ጌርክን ኣለኽን ኣብ ኣስመራ? ኣብ ኣስመራ 70 ዓመት። ኣስመራ እንታይ ማለት እዩ? ኣስመራስ ኣስመራ። ብምንታይ እዮም ኣስመራ ኢሎማ ቁሩብ? ጽብቕቲ ኮይና ኣስመራ። ኣስመራ ምጭውቲ ዓለም ምስ ደቂ፣ ኣስመራ ምጭውቲ። ስም መን ክብል? ሽመይ ቀሺ ብርሃነ። ኣስመራ እንታይ ምዃኑ ትፈልጥዎ ዶ? ኣስመራ እንታይ ማለት እዩ? ብምንታይ ኣስመራ ተባሂሉ? ኣስመራ ደኣ እሞ ናይ ኩሉ መናገሲ፣ ናይ ኩሉ ኸዓ ናይ ሽቕለት፣ ናይ ስራሕ መእከቢ፣ ብኸምኡ ኢና ንፈልጦ። ሕጂ እቲ ስም ከ ኣስመራስ ካብ ምንታይ ተበጊሶም ኣስመራ ኢሎማ ክኾኑ ይኽእሉ? እዋ፣ ካብ መልክዕ ኸውን፣ ካብ መልክዕ ኢሉ ኸውን። ዓምቢብለይ ኣስመራ። እዋ፣ ኣዴታት ተማህሊለን ኣስሚረን ይበሃል። ቁሩብ ከመይ ከመይ ታሪኽ ቁሩብ ክተዕልሉኒ? ታሪኽ ብኡ ኢና ንሰምዖ ንሕና። ከመይ ማለት እዩ ኣስሚረን? ኣስመራ ተማህሊለንሲ እቶም ሰባት ገርጨውጨው ዝብሉ ነበሩ ተዓሪቖም ማለት እዩ። ሰሚሮም ማለት ድዩ ሕጂ ኣስመራ? እወ። ስለ ዘሰመሩ ጥራይ። ክቡራት ተዓዘብቲ፣ እዚ ከነቕርበልኩም ዝጸናሕና ገለ ኣፈናዊ መበገሲ ሓሳብ እንተረኸብና ብምባል ኢና ንነበርቲ እዛ ከተማ ክንሓትት ጸኒሕና። ልክዓዊ ኣመጻጽኣ ስም ከተማ ኣስመራ ግን ንመጽሓፍ ትርጉምን ኣመዓባብላን ኣስማት ቦታታት ኤርትራ ተወኪስና ነቕርበልኩም። ኣስመራ ዝብል ቃል ብቋንቋ ትግርኛ ኮይኑ ትርጉሙ ድማ ስምረት ማለት እዩ። ኣስመራ ንልዕሊ 700 ዓመታት ዝኸደ ታሪኽ ከም ዘለዋ ይፍለጥ። እዚ ሕጂ ብሰሜናዊ ኣጻድፍ ዝፍለጥ ዘሎ ቦታ ብኣግራብ ዝተሸፈነ ዱር ከም ዝነበረ ይሕበር። እቲ ቦታ ብወሓይዛትን ንኣሽቱ ቀላያትን ዝጠለለ ልሙዕን ንመርኣዩ ባህ ዘብልን እዩ ነይሩ። ሰፈር ዝተፈላለዩ እንስሳ ዘገዳም ከኣ እዩ ዝነበረ። ኣብዚ ቦታ እዚ ኣብ መበል 982 ቅድሚ ልደተ ክርስቶስ ከም ዝተመስረታ ዝዝንተወለን ህዝበን ብስኒትን ፍቕርን ዝነብረለን ተፈናቲተን እተደኮና ኣርባዕተ ዓድታት ነበራ። ንሳተን ከኣ ገዛ ስንስር፣ እዚ ሎሚ ብዝባን ስንቀይ ተባሂሉ ዝፍለጥ ዘሎ፣ ገዛ ኣስመዓ፣ እዚ ሎሚ ብጎደና ሓርነት ዝጽዋዕ ዘሎ፣ ገዛ ሸለሊ፣ እዚ ሎሚ ብቤት ገርግሽ ዝጽዋዕ ዘሎ፣ ከምኡ እውን ገዛ ገረቶም፣ እዚ ሎሚ ብገጀረት ዝጽዋዕ ዘሎ። እዘን ዓድታት ዝተደኮናሉ ቦታ ንምብራቓዊ ኣጻድፍ፣ ምዕራባዊ ኣጻድፍን ንኸበሳን ማእከላይ ቦታን ስለ ዝነበረ፣ ዕሙር ዕዳጋ ከም ዝነበረ እዩ ዝዝንቶ። እንተኾነ፣ ብወገን ምብራቓዊ ኣጻድፍን ከበሳን ዝመጹ ሸፋቱ፣ ጓሶትን ቆልዑን እዘን ዓድታት እናጨወዩ፣ ንበይኑ ዝረኸብዎ ወዲ ዓዲ እናኸተሩን ንህዝበን ስቓይ ኮንወን። በዚ ድቃስ ዝሰኣና ኣንስቲ እዘን ዓድታት፣ ነቲ ጸገም ገለ መፍትሒ ንምንዳይ፣ ብሓባር ኣብዚ ሕጂ ቤተ ክርስቲያን ቅድስቲ ማርያም ተደኲናትሉ ዘላ፣ ኣብ ትሕቲ ሓንቲ ኦም ኮፍ በላ። ብሓባር ኮይነን ድማ፣ እተን ኣንስቲ ሰለስተ ውሳኔታት ኣሕለፋ። ካብ ጸላኢ ንምክልኻል ሰብኡተን ኣብ ሓደ እተወሰነ ቦታ ዓዲ ደኲኖም ክቕመጡ ክነግርኦም፣ እንተዘይተሰማሚዖም ድማ ድራር ከይቀርባሎም፣ ዘይቀረብክን ኢሎም ምስ ዝሃርምወን ከኣ ሓንቲ ምስ እተእዊ ኩለን ኣብ ዘለውኦ ኮይነን ከእውያ፣ በዚ ምስ ዘይሰማምዑ እውን ቁርስን ምሳሕን ከይቀርባሎም ኣመማ። እማመ እዘን ኣንስቲ ክውን ኮነ። እተን ኣንስቲ ናይ ስምረት ቀየስቲ ስለ ዝነበራ ኸኣ፣ እታ ሽዑ እተመስረተት ዓዲ ንተግባረን ብዝውክል ኣስመራ ብዝብል ስም ከም እተሰምየት ይዝንቶ። ከምኡ ኢላያ ኸኣ ኣስመራ ናይተን ኣዴታት ሓወልትን ናይ ስምረት ኣርማን ብምዃን ዝቐጸለት።